سلام كبرات تخاتلتي نحجاب استدالو علتا وزيناتات أنتونيو غوتيريش بزعبا وسانة إثيوبيا ذهبوا ملسي أمريكا ترير متنقاقتا محلافة بايتوت سأتا بقوداي تقراي أخيبا خقبر مخانو سودان زتقبراي سلامة وسلفن محمود دمبويا بريزيدنت جيني نمخان موسانون كالانزد هسس كخونيو نايوتر تخاتلت زا چانل نمخان دما سابسكرايب كتقبرو بخبري عدمكم وانا صحفي ودو حرات هاجرات أنتونيو غوتيريش إثيوبيا سرحتنياتات تتكال كب هاجرا كوص زحلفته وسانه عسن بيد نكبل تمالي ابزوص مغلص افليتو منستري غدايات وصا إثيوبيا نتوسانا ملكيتو ابزرغو حبريتان ابتكال ودو حرات هاجرات ابصحفه دبدابن اتم ولقسبات او وشط او غدايت هاجر ايدم ياتيم بمبال او وشط 72 ساعات نخوصو ازيزيو كلهم نطفتات تودب متكلات سباونتن زي شراونتن ناص ابزخونه اغبابن كم زفصمو ززخخره أنتونيو غوتيريش اب إثيوبيا حاجز نزدليوم زيغاتات قربات رديت مقرب كم سرحون ابالاتو بالسرحو كم زتامامن حبيرو ود حورات هاجرات ناب كل تግራይ رديت كيبصح كلكلا يغاطمالو بمبال بتتጋጋሚ كغلصن يو وكيل መንግስት ኢትዮጵያ اب ود حورات هاجرات ات رديت ناب تግራይ كياتو يخلكላሎ ዝብል ክሲ መሰረት ዘይብሉ ክስ ምባል ይዝከር መንግስት አሜሪካ ነዘናዊ ኢትዮጵያ ውሳኔ አመልኪቶ አብዘውጽ መግለጽውን አሜሪካ ነት መንግስት ኢትዮጵያ ነቶም አብቀረብ ሰብአዊ رديت ዝነጥፉ علوت حلفت ود حورات هاجرات ካብ ሃገሩ ክወጽ ዝሃበ ውሳኔ ተጽቢት ዘይተገብረሉ ብትርኽ አንኹን ነይሉ ወሃብ ቃል መንግስት አሜሪካ ጄንሳኪ እቶም ሰራሕተኛታት ወደ ሕራት ሃገራት ኣብ ሰሜናዊ ክፋለት ሃገር በሽሓት ዝቆጸረ ሰባት ብጥሜት ይሞቱ ኣለው ዝብል ናይ መጠንቀቕታ ጸብጻብ መሰውጹ ኢትዮጵያ ክትሰጎም ከም ዝወሰነ ተዛሪባ መንግስት ኢትዮጵያ መግቢ መድሃኒትን ካልኦት ቀረብ ሰብኣዊ ረድኤትን ንዘድልዮም ሰባት ከይበጽሕ ዕንቅፋት ምዃኑ ድማ ኣተሓሳሲብናሎ ክትብል ገሊጻ ንሰቐጺላ ቀረብ ሰብኣዊ ረድኤት ምትዕንቃፍን ንዜጋኻ መሰረታዊ አማራጽ ምስአንን ቅቡልነት ከም ዘይብሉን አባላት ቤት ምክር ጸጥታ ወደ ሕራት ሃገራትን ማህበረሰብ ዓለምን ንመንግስት ኢትዮጵያ ግልጽ ጻውዒት ከቅርቡ ንጽውዕ ኢላላ ወሲኻ ፕሬዝዳንት ጆ ባይደን ኣብ ሰሜን ኢትዮጵያ ዝቅጽል ዘሎ ኩናት ንኽናዋሕ ምኽንያት ኮይኖም ኣብ ልዕሊ ዝበሎም ውልቀ ሰባት ፋይናንሳዊ እገዳ ንምግባር ዘኽእሎት እዛዝ ከም ዝፈረመ ኣዘኻኺራ ኣሜሪካ ተሪር ስጉምቲ ክትወስድ ከም እትኽእል ኣጠንቂቓላ بايتوت صيتا ودو حورات هاجرات دحرتي إثيوبيا نشوعت سرحتنياتات ودو حورات هاجرات مسغوغا بكونتات تግራይ ملكيتو هصصون عصون اخيبا خغبر مخانو تحبيرو ابز اخيبا بزعباتي اب تግራይ زلو كونتات بفلاي دما زلو واحد سب او قرباتن عصوان كزربلو خوينو بزعباتي إثيوبيا زوسدته مسغوغ نشوعت سرحتنياتات ودو حورات هاجراتون كل عالته خلو كم زلو تغليصو ازي بايتوت صيتا ودو حورات هاجرات بزعبا كونتات تግራይ ملكيتو زغبرو عصو زخونه اخيبا بهاجرات فرنسا ايرلاند استونيا أمريكان بريطانيا بزغربة صاوعيت مسرتيو لوم عربي علت حدا ورع 10 تخكايت توسين زلا ودو حورات هاجرات نتግራይ اب تحت زي علاو عصويا زلا كبل زتقاس خوينو ابو دو حورات هاجرات لعلواي سلطان زلو مارتين غريفيتسكا اب تግራይ بسنك زلو معصاو طميت هاغاطيمو كخون كم زغل كم زغمتي تزاريب نيرو ازي يخون بر لوخ ኢትዮጵያ ابو دو حورات هاجرات نتي بزعبا تግራይን ኩነታት ሰብኣዊ ረድኤትን ጥሜትን ዝወጽ ዘሎ ጸብጻባት ካብ ሓቅ ዝረሓቀ ክብል ነጽይግዎሎ ኣብ ሱዳን ዘሎ ኩነታት ኣብ ተኣፋፈ ኩነታት ኣትዩሎ ብፍላይ ድማ መንጎ ወታደራውያንን ሲቪላውያንን መራሕቲ ዘይምስማዕ እንዳገፍሕ ይመጽእ ኣሎ ይባሃለሉ ኣብ ዘሎ ግዜ ህዝቢ ተሃገር ንሲቪላዊ ኣመራርሓ ንዘለዎ ደገፍ ንምስማዕ ኣብ ርእሰ ከተማ ተሃገር ዝኾነት ካርቱም ሰፊሕ ሰላማዊ ሰልፊ ከም ዝገበረ ተሓቢሩ እቲ ትማሊ ኣብ ርእሰ ከተማ ካርቱም ዝተገብረ ሰላማዊ ሰልፊ በማይታ ሸሓት ዝቆጸሩ ዜጋታት ሱዳን ዝተሳተፍዎ ኮይኖም ኣብቲ ዝደጋግሞ ዝነበሩ ጭርሖታት ድማ ንሲቪላዊ መሰጋገሪ መንግስቲ ተሃገር ዘለዎም ደገፍ ከስምዑ እዮም ተራዮም እዚ ይኹን እምበር አባል ሉዕላው ቤት ምክር ሱዳንን ሓደ ካብ ላዕለዎት ሓለፍቲ መንግስቲ ሱዳንን ዝኾነ መሐመድ ፈኮ ስሌማን ቃሉ ከስምዕ ኣብ ዝጀመረሉ ግዜ አባላት ፖሊስ ነቶም ሰልፈኛታት ፋሕ ከብልዎም እዮም ተራዮም ኣብቲ ዝተኻየደ ሰላማዊ ሰልፊ እቶም ሰልፈኛታት በጃካቲ ንሲቪላዊ ዴሞክራሲያዊ ኣመራርሓ ዘለዎም ደገፍ ነቲ ንዑመር በሽር መቋም ዝለዓል ዝነበረ ፍትሒ ሰላምን ናጽነትን ዝብል ጭርሖታቱን ደጊሞም ከልዕልዎ ተራእዮም ኣለው ኣብ ዝሓለፈ ዕለት 21 ናይ ዝሓለፈ ወርሒ ፍሹል ፈተን ዕልዋ መንግስቲ ድሕር መገጣሙ ኣብ ሱዳን ኣብ መንጎቶም ሲቪላውያን መራሕትን ወታደራውያን መራሕትን ምክፍፋል ዘጋጠመ ኮይኑ ኣቦ ወንበር ሉዕላዊ ቤት ምክሪ ሱዳን ዝኾነ ጀነራል ዓብዱል ፈታሕ አልቡርሃን ከኣ ሓላፊ ድሕነት ዝሃገር ሰራዊት ይክብል እንከሎ ኣባል ሉዕላዊ ቤት ምክሪ ሱዳን ሓደ ካብ ሲቪላውያን መራሕትን ዝኾነ መሐመድ ፈክ ስሌማን ግና ሓላዊ ዝሃገር ህዝቢ በመባል መሊሱሎ ኣብዚ እዋን ከኣ ህዝቢ ነቶም ሲቪላውያን መራሕቲ ዘለዎም ደገፍ ንምስማዕዮም ነዚ ሓድሽ ሰላማዊ ሰልፊ ክገብሩ ዝተራዩ ከም ዝፍለጥ ኣሜሪካ ትርከበን ሃገራት ኤውሮጳን ወደ ሕራት ሃገራትን ነቲ ኣብቲ ሃገር ዘሎ መሰጋገሪ መንግስቲ
ዘለዎም ደገፍ ክገልጹ እንከለዉ እቲ ሃገር ከዓ ብሲቪላዊ መሪሕነት ክሳብ ምርጫ ዝግበር ክትቀጽል ዘለዎም ደገፍ ብምግላጽ ዝተፈላለዩ ሓገዛት እውን ከበርክቱ ከም ዝኾኑ እዮም መብጽዓ ኣትዮም ነይሮም። ኣብ ጊኒ ኮናክሪ ብዕልዋ መንግስቲ ስልጣን ዝሓዘ ኮንሬል ማሙድ ዳምቦያ ሎም ዓርቢ ግዚያዊ ፕሬዝደንት ብምዃን ቃለ መሕላ ክፍጽም እዩ። እቲ ስነ ስርዓት ቃለ መሕላ ኣብ ቤት ጽሕፈት ፕሬዝደንት ዝካየድ ኮይኑ ዕድመ ዝተገብረሎም ጥራዮም ከኣኸኣትዉ። ኮንሬል ማሙድ ዳምቦያ ነቲ ኣብ ዝሓለፈ ወርሒ ንፕሬዝደንት ኣልፋ ኮንደ ካብ ስልጣን ንምዕላይ ዝተኻየደ ዕልዋ መንግስቲ ዝመርሐ ወተሃደራዊ መኮነን እዩ። ኣብዚ መጽእ ሳምንታት ከዓ መንግስቲ ከቕውም ትጽቢት ይግበር ኣሎ። ወዲ 41 ዓመት ኮንሬል ማሙድ ዳምቦያ ካብ ኣፍሪቃ ካልኣይ ዝነኣሰ መራሒት ሃገር ክኸውን ኮይኑ ንፕሬዝደንት ኢብራሂም ከይታ ካብ ስልጣን ኣልዩ ስልጣን ዝጨበጠ ወዲ ማሊ ኮንሬል ኣሳሚ ጎይታ ከዓ ኣብ ኣፍሪቃ እቲ ዝነኣሰ መራሒ ሃገር ኮይኑ ዕድሚኡ 38 ዓመት እዩ። ኮንሬል ማሙድ ዳምቦያ ብዕልዋ መንግስቲ ስልጣን ምስ ሓዘ ኣብ ዝሃቦ ቃል ወተሃደራቱ ኣብቲ ሃገር ዘሎ ቀይዲ ኣልቦ ብልሽውና ገህሰት ሰብኣዊ መሰላትን ዘይቆርዑ ምሕደራን ንምትዕራይ ነቲ ዕልዋ ከም ዝፈጸምዎ ምግላጽ ይዝከር። ብዕልዋ መንግስቲ ካብ ስልጣኑ ዝተኣለየ ኣልፋ ኮንደ ኣብ ዝሓለፈ ዓመት በካታዒ ምርጫ ንሳልሳይ ግዜ ፕሬዝደንት እቲ ሃገር ኮይኑ ምስ ተመረጸ ኣብ መላእቲ ሃገር ተቃውሞታት ክካየድ ጸኒሑ። ኣልፋ ኮንደ ገዲም ተቃዋሚ መንግስቲ ኮይኑ ክሰርሕ ድሕሪ ምጽናሕ ኣብ ዓመት 2010 እዩ ኣብ ዝተኻየደ ፈላሚ ዴሞክራሲያዊ ምርጫ ሃገር ተመሪጹ ፕሬዝደንት እቲ ሃገር ኮይኑ ክሳብ ዕልዋ ዝካየደሉ ከም ፕሬዝደንት ኮይኑ ክሰርሕ ዝጸንሐ። ሓደ ልዑል ማዕረግ ዝነበሮ ኣባል ፓርላማ ሃገረ ማላዊ ዝነበረ ክሌሜንት ቺዌያ ዝተባሃለ ውልቀ ሰብ ኣብ ማእከል ባይቶ ብጥኢት ነፍሲ ቅትለት ከም ዝፈጸመ ተገሊጹ። ክሌሜንት ቺዌያ ወዲ 2 ዓመት እንከሎ ብዘጋጠሙ ሕማም ፖሊዮ እግሩ ለሚሱ ብዓረብያ ይዝንቀሳቐስ ነይሩ። ካብ 2014 ክሳብ 2019 ከዓ ምክትል ኣፈ ጉባኤ እቲ ባይቶ ኮይኑ ክሰርሕ እንከሎ ቅድመ ነፍሲ ቅትለት ምፍጻሙ ኣብ ዘስፈሮ ጽሑፍ ድማ ምስ ላዕለዎት ሓለፍቲ ባይቶ ተሃገር በታ ምስንክልንኡ ብዝጥዕም ዝተሰርሐት መኪና ኣመልኪቱ ዘይምርዳእ ከም ዝነበረ ይሓቢሩ። ካብ መዝነት ምክትል ኣፈ ጉባኤ ምስ ወረደ ነታ ምስንክልንኡ ብዝጥዕም ዝተሰርሐት ኣባል ባይቶ እንከሎ ዝተዋሃበቶ መኪና ክገዝኣ ይሓቲት ነይሩ እዩ። እቲ ክኸፍሎ ዝተኣዘዞ ገንዘብ ከዓ ሙሉእ ብምሉእ እኳ እንተኸፈለ እታ መኪና ግን ናብ ሽሙ ከም ዘይተሰጋገረት ነቶም ዝምልከቶም ኣባላት ባይቶ ብተደጋጋሚ ክኸሶም ጸኒሑ እዩ። ባይቶ ተሃገር ንሞት ክሌሜንት ቺዌላ ኣመልኪቱ ኣብ ዘውፅኦ መግለጺ እቲ ጉዳይ ክሳብ ሕጂ ኣብ ቤት ፍርዲ ከም ዝርከብ ገሊጹ ኣሎ። ማዕከን ዜና ተሃገር ክሌሜንት ቺዌላ ብሰሉስ ናቤት ጽሕፈት ሓላፊ ቤት መዝገብ ባይቶ ተሃገር ብምእታው ኣብ ቅድሚ ሓላፊ ቤት መዝገብ ኮይኑ ነፍሲ ቅትለት ከም ዝፈጸመ ኣቃሊሐን። ክሌሜንት ቺዌላ ንዝምልከቶ ንዝግብኦ ነገር ብተደጋጋሚ ምልማን ከም ዘሰልቸዎ ብምግላጽ ንኻልኦት ሰባት ካብ ምህሳይ ነፍሱ ከጥፍእ ከም ዝወሰነ ኣብቲ ቅድሚ ነፍሲ ቅትለት ምፍጻሙ ዘስፈረ ጽሑፍ ገሊጹ እዩ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።